ዝድህሰሰሉ መደብ ምዃኑ ዝፍለጥ እዩ። ሎሚ ከዓ ኣብ በሪ ባሕሪ ዝምልከት፣ በተለይ ኢትዮጵያ በሪ ባሕሪ ከም ዘድልያ ብመንግስቲ ከምኡ እውን ከም ሃገር እውን ኣጀንዳ ኮይኑ ጸኒሑ እዩ። ሎሚ ከዓ ኣብ በሪ ባሕሪ ዝምልከት ምስ ፖለቲከኛ ገብረስላሴ መዝገበ ጻንሒት ክንገብር ኢና። ንስኻትኩም እውን ምስ ዝህልወና ጻንሒት ሕጉሳት ከም ትኾኑ ምንም ጥርጥር የብልናን። እምበርከ ተመልከትና ኣብ እንገብሮ ጻንሒት ንስኻትኩም እውን መዘወሪ ሪሞትኩም ኣብ ኢቲቪ ትግርኛ ብምግባር ጻንሒትኩም ምሳና ከም ዝኸውን ምንም ኣይንጠራጠርን። ንዝገብሮ ጻንሒት እውን ምክትታል ንክትገብሩ በዚ ኣጋጣሚ ጻውዒተ እዩ። እንኳዕ ብሰላም መጹ። ጎሳይ፣ እንኳዕ ብሰላም ጸናሕኩም። ናይ ክቡር ጋሻ ጌርኩም በዚ ኣጋጣሚ እዚ ዝተገበረለይ ዕድመ ካብ ልቢ የመስግን። ሎማዓንቲ ከምቲ ኣብ መእተዊየይ እውን ንምዝራብ ዝፈተንክዎ ኣብ ጉዳይ ወይ ከዓ ኣብ ኣጀንዳ ባሕሪ፣ በተለይ ሃገርና ኢትዮጵያ ን30 ዓመታት ካብ በሪ ባሕሪ ወፃኢ ኮይና ጸኒሓ እያ እሞ፣ ሎሚ ከዓ መንግስቲ ብኢትዮጵያ በሪ ባሕሪ ናይ ምርካብ መሰል ኣለዋ እዩ ኢሉ ምንቅስቃሳት እናገበረ ጸኒሑ እዩ። ሕዚ እውን ከም ሃገር ዓብዪ ኣጀንዳ ኮይኑ እናተላዕለ እዩ። እዚ እውን ብዝተፈላለዩ ሚድያታት እውን እናተገለጸ ጸኒሑ እዩ። ዝተፈላለዩ ምሁራትን ዝምልከቶም፣ በተለይ ኣብ በሪ ባሕሪ ዝምልከቶም ኢትዮጵያውያን እውን ነዚ ጉዳይ እዚ እናልዕሉ እናተዛተዩ መጺኦም እዮም እሞ፣ ሎሚ ከዓ ንሕና ጉዳይና እውን ኣብ በሪ ባሕሪ ዝምልከት እዩ። ናይ ኢትዮጵያ ህልውና ዝምስረት ኣብ በሪ ባሕሪ ምዃኑ እውን ብመንግስቲ ደረጃ እውን ኣብ ዝተፈላለዩ እዋናት እናተዘረበን እናተገለጸን መጺኡ እዩ። ሎማዓንቲ እውን ነዚ ብምምልካት ኢና ጻንሒት ንገብርና። እስቲ ብፈላማይ ሕቶና ንጀምርና። ከም ሃገር ሕቶ ዋንነት በሪ ከም ዘይትከፍ ተገይሩ ጸኒሑ እዩና። ንምንታይ እዩ እስቲ እዚ ኣብዚ ትብሎ ነገር ታሊካ እስቲ? ኢትዮጵያ፣ ምኽንያቱ ኢትዮጵያ ብዙሓት ሃፍቲ ጸጋታት፣ ናይ ባሕሪ ጸጋታት ኣለዋ። ካብቶም ጸጋታታ ሓደ ናይ ባሕሪ ብኣማራጭ እስካብ ኣርባዕተ ወደብ ምጥቃስ ይከኣል እዩ። ምስ ወደብ ዜላ ሓዊስካ፣ በዓልቲ ታሪክ ወናኒት እያ። ዜላ ወደብ ሓዊስካ ንጅቡቲ ክትጥቀመሉ ዘላ ኣካል ናይ ኢትዮጵያ እዩ ነይሩ። ዜላ ሶማሌ ናይ ኢትዮጵያ እዩ ነይሩ። ቀይሕ ባሕርን ዓሰብን ኣካል ኢትዮጵያ እዩ ነይሩ። ግን ምስ ግዜን ግዜ ዝፈጥሮም መራሕቲ ሃገራት ነቲ ዜጋ ናይቲ ሃገር ህዝቢ ወኪሎም ክነግሱ ከለዉ ነገራት ከም ድሌቶም ክገብሩ፣ ነገራት ክቀያየሩ ዕድል ዝፈጠርዎ፣ ረብሓታትናን ጥቕምታትናን እናስኦኑና ጸኒሖም እዮም። ገገሊኦም ብዘይፍላጥ፣ ገገሊኦም እቶም መራሕቲ ማለት እዩ። ገገሊኦም ድማ ንታሪክ ይቅር ዘይብሎም ናይ ተኳሳሕቲ ሽግራት እናፈጠሩ መጺኦም እዮም። ካብኣቶም ሓደ ናይ ወደብ ምስኣን ዝፈጠረና ዕድል እዚ እዩ ነይሩ። ስለዚ ናብቲ ዋና ርእሲ ሕቶኻ ንኽኣቱ፣ ቅድሚ ኸዚ ወደብ ሕቶታት ኣጀንዳ ተገይሩ ኣይዝረብን ነይሩ። እወ ይዝረብን ነይሩ። ምኽንያቱም ሰይርኪ ሕብኢ ዝበሃል ነገር ኣሎ። ሓደ ነገር ዘስእኑኻ ሰባት እስካዕ ብህይወት እስካዕ ዝሃለዉ፣ ወደባት መጀመርያ ንጅቡቲ ዘስኡና፣ ንቀይሕ ባሕሪ ብናይ ባዕሎም ታሪካታት እኳ እንተሃለዉ፣ ናይ ቀረባ ታሪክና ክነልዕል፣ ኣጀንዳና ናይ ቀረባ ኣልዒልና ተንዛረብ እውን ዝምጥነና ኮይኑ ስለ ዝኸውን፣ ዘስአነና ኢህኣደግን ህወሓትን፣ ኣብ ህወሓትን ዘመነ ይግደፍ ሻዕብያ ብምፍጣርን ክልቲኦም እዮም። እዚኦም ናይ ክልቲኦም ሓባራዊ ናይ ቃልስን መልዐሊ ቃልስን ንናይ ባዕሎም ዓላማታትን ሒዞም ተሲኦም ኣለዉ። ኣብኡ ሓደ ናይ ወደብ ባሕሪ ናይ ምስኣን ተኽእሎታት ኣለና። ኤርትራ ክትግንጸል ገይርዋ እዩ። ኤርትራ ትግንጸለሉ ታሪክ ናይ ባዕላ ኣመጻጽኣ ኣለዋ። ብናይ ጣልያን ግዝኣት ን50 ዓመታት ብምግዛኣ ቡቲ ታሪክ ንሳ ኣቢላ እያ ተገንጺላ። ኢሊት ተፈጢሩ፣ ናይ ሻዕብያ ኢሊት ድማ ንኢሳያስ ዝመርሕዎ። ቀጺሉ ድሕሪ ሻዕብያ ድማ ህወሓት ተፈጢሩ። ህወሓት ኣብ ትሕቲ ሻዕብያ ናብ ፖለቲካ፣ ዲፕሎማሲ፣ ብነዋታዊ እስካብ ህይወት፣ ብነዋታዊ ኢኮኖሚያዊ እስካዕ ናይ ህይወት ተሰለፍቲ ወታደራት ኢንቴግሬሽን ተፈጢሩ፣ ሓቢሮም ደርጊ ስርዓት ብምፍራሶም ኤርትራ ብምግንጻላ ባሕሪ ወደብ ሒዛ ክትከይድ ክኢላ እያ። ኣብዚ ግዜ ንዚ ኢህኣደግ፣ ናይ ኢህኣደግ ህወሓት ገዛእ ፓርቲ ወደብ ዘስእነካ፣ ስለ ወደብ ኢልካ ክተልዕል ሞራል ኣይህልወካን። ምኽንያቱም ሕዚ እውን ክምለስ እውን ትወግዑ እውን ክውጋዕ ደስ ኣይብሎምን፣ እስካዕ ብህይወት ዘለዉ እቶም ሰባት ንሶም። ምኽንያቱም ስሕተት ፈጸምቲ ብህይወት እስካዕ ዝሃለዉ፣ ስሕተት ንዝፈጸምዎ ደጊምካ ናይ ባሕሪ ወደብ ክተልዕለሎም ግቡእ ኣይኮነን። ሕዚ ግን ንሶም ብቱ ስሕተት ዝፈጸምዎ ኣይኮነን። እቲ ናትና ታሪክ ናይ ኢትዮጵያ መንግስትን ደገፍትን ኣማከርትን ናይ ደገን ናይ ውሽጥን ናይ ባሕሪ ወደብ ይግብእኒ ዝበሃለሉ ሰዓት ብቱ ንሶም ዝኸድዎ መንገዲ ኣይኮነን። ኦረዲ ሓደ ግዜ ኤርትራ ሃገር እውቅና ተዋሂብዋ እዩ። ኣግዲድካ ክትእትዋ ኣይትክእልን፣ ኣግዲድካ ቀይሕ ባሕሪ ክትጥቀም ኣይትክእልን። ዓሰብ ዝብል ወደብ ግን ኣካል ኤርትራ ኮይኑ ስለ ዘይፍለጥ ብታሪክ በብነጥቡ እውን ክንከዶ እዚ እቲ ዘልዕሎ ዘሎ እና ንሳቶም ዘየልዕሎ እቲ ታሪክ ሽም እዚ ክለዓል ዘይደልይዎ ዘለዉ ኣጀንዳ ገይሮም ከልዕልዎ ዘይደለዩ ስሕተት ፈፀምቲ ብሂወት እስካዕ ዝሃለዉ እዩ። ኣነ ግን ክብሪ ኣለኒ እዚ መንግስቲ እዚ ንብልፅግና ስርዓትን ከም ካቢንን ደገፍቱን ዕላምኡን እንትረብሓ ኢትዮጵያውያን 120 ሚልዮን ባሕሪ ወደብ ኣጀንዳ ገይሩ ብይግበአኒ ምልዓሉ ኣጀንዳ ገይሩ ናብ ብምውዛዕ ናብ ኩሉ ኢትዮጵያውያን ዜጋታት ይግበአካ እዩ ኢሉ ኣጀንዳ ምግባሩ ክብሪ ይግብኦም። እዚ ኣጋጣሚ እዚ ክብሪ እውን ኣለኒ። ንሕና ኢትዮጵያውያን ንብርክት ዝበሉ ዘመናት ካብ ታሪክ እውን ምርዳእ ንኽእል ኢና። ወደብ ባሕሪ ዝነበረና ናይ ባሕሪ በር ዝነበረና ሃገር ኢና እና ከም ዝበልካዮ ብናይ ውሽጥና ብዝተፈጠረ ስሕተት ንዝሓለፉ 30 ዓመታት ካብቲ ወደብ ወይ ድማ ካብቲ በሪ ባሕሪ ተጠቀምቲ ወፃኢ ኮይና ፀኒሕና ኢና። ካብ መንግስቲ እውን ኣብዚ ሕዚ ሰዓት ኢትዮጵያ በዓል ዋና ወደብ ክትኸውን ኣለዋ፣ በዓል ዋና ባሕሪ ክትኸውን ኣለዋ። መንግስቲ ኣብ ዝተፈላለዩ ግዜያት ብዲፕሎማሲ መልክዕ ሂብካ ብምቕባል እውን እናተዛረበን እናገለፀን መፂኡ ኢና። ስለዚ እዚ መንግስቲ ዝኸዶ ዘሎ ኣካይዳ ከመይ ኢኻ ትገልፆ እስቲ? በተለይ ኢትዮጵያውያን ወነንቲ ባሕርን ክኾኑ መንግስቲ ዝኸዶ ዘሎ ውሕልል ኣግባብ ብኸመይ ኢኻ ትገልፆ እስቲ? ባሕሪ ወደብ ክበሃል ከሎ ኣብቲ ባሕሪ ወደብ መራኽብ፣ ዓበይቲ መራኽብ ኣቑሑ ፅዒነን ብምምፅአን ኢምፖርትን ኤክስፖርትን ጥራሕ ኣይኮናን ክንሪኦ ዝግበአና። ባሕሪ ክበሃል ከሎ ኣብ ውሽጡ ብዙሕ ረብሓታት ኣለዎ፣ ሃፍቲ ገነት ኣለዎ። ብዝሃ ህይወት ብዙሕ እዩ ዘሎ። ኣልጊታት ኣለዉ፣ ዓሳ ኣሎ፣ ጨው ኣሎ፣ ብዙሕ ነገር ኣሎ። ኣብ ሓደ ባሕሪ ዝተዓደለት ኣከባቢ ከም ኣየር ክልላ ግዝኣት ምምሕዳራ ባሕራ እውን ክትቆፃፀር ብባሕሪ ሃይል ወታደራት ብቕዓት ኣብቂዓ መሰለ ኣለዋ። ክትገብሮ እውን እያ። ብደገ እውን ንዚ እውን ቅድመ ምድላው እውን እናሰርሐትሉ እውን መፅያ እያ። ባሕሪ ሃይል፣ ኣየር ሃይል፣ ባሕሪ ሃይል እናተጠናኸሩ እውን ፀኒሖም እዮም። እቲ ጉዳይ እዚ ግን ከም ኣድላይነቱ ሂብካ ምቕባል ከይኮነ፣ ሂብካ ምቕባል ንእምቲ ዲፕሎማሲ ትገብሮ ብዘይ ጦርነት ሓደ ፅቡቕ እዩ። እዚ ማለት መብራህቲ ኣክሰስ ኣለና። በተለይ ካብ ናይ ቀረባ ህዳሴ ግድብ ብምግዳቡ ኣቢሉ ብዙሕ ንኢትዮጵያ ኮይኑ ንሃገር ከም ዝተርፍ እሞ ንኤርትራ ከዓ ምሳና እስካዕ ዘላ ናይ ድሮፕ ናይ ሓይሉ ናይ ምድኻም ብቕዓት እውን የብሉ። ብጣዕሚ ኣክቲቭ ዝኾነ ኤሌክትሪክ ካረንት እዩ ዝበፅሓ ናብ ኤርትራ ተኸይዱ። እዚ ክበሃል ከሎ እውን ብነፃ ክትጥቀም እውን ኣይኮነን፣ ንሕና ኣይንፈቅድን ከም ዜጋታት ማለት እዩ። መንግስቲ ኢትዮጵያ ዋላ እኳ ትበሎ ሰጥቶ መቀበል ክበሃል ከሎ ብገንዘባ ምውሳዳ ሓደ ዕድል እዩ። ተዘይለ ግን ዓሰብ ናብ ዋንነትና ብታሪክ እውን ኣብ ሰነድ እውን ተሰኒዱ ዘሎ ዓሰብ ኣካል ኤርትራ ኣይኮነን። ቡቲ ኤርትራ ዝተገነፀትሉ ታሪክ ጣልያን ን50 ዓመት ብምግዛኣ እዩ ናብ ክትግንፀል ክኢላ ዘላ። ዓሰብ ግን ብቀረባ ወነንቲ መን እዮም? ኣብ ታሪክ ከም ዝሕብሮ ኣብ ዓለም ኣቀፍ ሰነድ እውን ዝርከብ፣ ኣነ ሰነድ ሒዘ እየ ዝዛረብ ዘለኹ። ጭብጢ ዝኾነ ሰነድ ኣሎ። ወነንቲ ብቀረባ ብመን እዮም? ዓፋር ኣብ ትሕቲ ዓፋርን ዒሳ ሶማልያን ክልቲኦም እዮም ሰብ ዋና ብቀረባ ዝውንንዎ ነይሮም። እዚኦም ከዓ ንኤርትራ ጣልያን ከመሓድራ ከሎ ኣብ ትሕቲ ፈረንሳይ እዮም ነይሮም፣ ምስ ጅቡቲ ሓዊሱ ማለት እዩ። ፈረንሳይ ብዝኾነ መልክዕ ንጅቡቲ ጥራሕ ሒዛ ንኢትዮጵያ ሙሉእ ምምሕደራ ሂባ ኣብ ዝፈቐደትሉ ሰዓት እዩ። ድሓር ብሃይለ ስላሴ ሙሉእ ብፌደሬሽን ኣቢላ ናብ ኢትዮጵያ ክትኣቱ ከላ ኤርትራ ኣብ ትሽዓንተ ኣውራጃታት ግዝኣት ሓድነት ኤርትራ ዓሰብ እውን ኣካቲቶማ እዮም። ኢትዮጵያ ምክንያቱም ኣካል ኢትዮጵያ እስካዕ ዝኾነት ናብ ዓሰብ ሓዊሱ ጥዕዮን ዓሰብን ክልተ ወረዳ ሓንቲ ከም ሓደ ኣውራጃ ዝፅዋዓ ኮይነን ኣውራጃ ዓሰብ ዓርሳ ዝኸኣለት ኮይና ጥዕዮን ዓሰብን ክልተ ወረዳ ሒዛ ሓንቲ ኣውራጃ ዓርሳ ዝኸኣለት ኮይና ኣብ ግዝኣት ኤርትራ ንክትፅዋዕ ብካርታ እውን ሰፊራ ትርከብ። ኣብ ውሽጢ ታዋቂ ሚስጥራዊ ሰነድ ግን ኣብ ፈረንሳይ ግዝኣት ብፈረንሳይ ብናይ ቀረባ ዓፋርን ሶማል ዒሳን ኣብ ቴሪቶሪ ፍረንች ዓፋር ሶማሊ ኢሉ እዩ ዝጠቕሶ ኣብቲ ካርታ። ኣብ ግዝኣቱ እዚ እዩ ነይሩ። ሕዚ ብዙ ኢና እውን ትመርትዖ እውን ክንረትዖ ንኽእል። ኣካል ኤርትራ ኮይና ኣይትፈልጥ። ብቲ ዝተገንፀለትሉ ናይ ኤርትራ ታሪክ ናይ ጣልያን ግዝኣት ዓሰብ ኣብ ትሕቲ ግዝኣት ጣልያን ኤርትራ ኮይና ወዲቓ እውን ኣይትፈልጥን። ታሪክ ሰነዳት እውን ኣብ ኢትዮጵያ ኣሎ። ታሪክ ሰነዳት እውን ኣብ ዓለም ኣቀፍ ፈረንሳይን ኣብ ናይ ዓለም ኣቀፍ ዩናይትድ ኔሽንን ታሪክ እውን ይርከብ። ብዙ ኣቢሉ እውን እቲ ዲፕሎማሲ ሞጎት እውን ዝቐርብ። ብዙይ ኣቢልና ክንረክብ ንኽእል ኢና። ከይዱ ከይዱ ንእምቲ ዲፕሎማሲ ተባሂሉ እምበር ሓደ መሬት ኣብ ቅድሚ ገዛኻ መኖርያኻ ሓደ ሰብ ዳሕረዋይ መፂኡ ተመሪሕዎ መውፅእ መእተዊ ከልእካ ከሎ ካብኡ ስዒቡ ዝመፅእ ብጎንፅን ብሁከትን ኣቢልካ ኢኻ ምንነትካን መእተውን መውፅእን ክትፈጥር ዝኽእል። ናብኡ እስካብ እሱ ኩነታት እሱ እውን ዘግደካ ሰዓታት እውን ክህሉ ይኽእል እዩ። ግን ናብኡ ዘብፅሕ ኣይኮነን፣ ኣድላይ እውን ኣይኮነን። ምክንያቱም ብዲፕሎማሲ ኣቢሉ ክፍታሕ ስለ ዘለዎ መንግስቲ ኢትዮጵያ ምስ መንግስቲ ኤርትራን ህዝቢ ኢትዮጵያ ምስ ህዝቢ ኤርትራን ኢንቴግሬሽን ሲስተም ሰጥቶ በመቀበል ቅድሚ ጦርነትን ህውከትን ብቲ ዘሎ ታሪክ ሰነድ ብዓለም ኣቀፍ ሕጊ ሰነድ ኣቢሉ ናብ ንቡር ክምለስ ንዚ ኣሚኑ እውን እዩ መንግስቲ ኢትዮጵያን ህዝቢ ኢትዮጵያ ኣብ ተስፋ ዘሎ። እዚ እውን ኣነ ፋርዘርሊ ነዊሕ ክስረሐሉ በዓል ሙሉእ ተስፋ እዩ። ከም ዝሳኻዕ እውን ኣየጠራጥረናን። ሃገርና ኢትዮጵያ ኣብ መትከል ጉዳይ ወፃኢ ዘለዋ ቅዋም ምስ ጎረባብቲ ሃገራት ተላዚብካ ሓቢርካ ምስራሕ ዝብል እዩ እሞ፣ ሕቶ በሪ ባሕሪ ነዚ መስርሕ ዲፕሎማሲ ምኽታል ዘለዎ ትርጉም ከመይ ትገልጾ እስቲ? ማለት እንታይ ማለት እዩ? እዚኣ እውን ግልፂ ምግባር፣ ሃገርና ኢትዮጵያ ምስ ጎረባብቲ ዘለዋ ዲፕሎማሲ ርክብ ፍሉጥ እዩ። ሂብካ ምቕባል እዩ። እንደገና ከዓ ሃገርና ኢትዮጵያ ትኽተሎ ዲፕሎማሲ ቅድሚያ ንጎረባብቲ ሃገራት እዩ ዝብልና። ስለዚ ኢትዮጵያስ ኣብዚ ሕዚ ሰዓት ሕቶ ባሕሪ ምልዓላ ትኽክል ይኾነ ደይ? ከመይ ኢኻ ትገልጾ እስቲ እዚ? ሕቶ ምልዓል ዝኣመነት ኣሚና ኢትዮጵያ ሓይለ ኣሚና ከይኮነትስ ብዓለም ኣቀፍ ዲፕሎማሲ ፍርዲ ተኣማሚና እያ። ብቱ ዝሎ ዘለኹ ታሪክ እዩ። ብሓይሊ ዝመፅእ ነገር እውን ከም ወሳኒ ኮይኑ ከም ጥቕሚ ከም ረብሓ ኮይኑ ክኾነካ እውን ስለ ዘይኽእል ንሱ ኣይኮነን። መንግስቲ ኢትዮጵያ ብዝግብኦ ዓለም ኣቀፋዊ መብት ዳይነትን ሕግን ታሪክን ተኸቲሉ ብግብአን እዩ ዝጥይቕ ዘሎ። ምስኡ እውን መደራደርቲ ዓለማት ብዙ ኣጋጣሚ እዚ ኣቢሎም ባሕሪ ክንጥይቕ ከለና ይግበአና እኳ እንተኾነ ግን ከዓ ካባና ዝወስድዎ ፀጋታት ጎራውትና እውን ኣካል ጎራውትና ይቀረባ እውን ስለ ዝኾነ ተኸባቢርካ እውን ክትነብር ስለ ዘለካ ብዲፕሎማሲ ተጠቒምካ ብሰናያ ኣብቲ ባሕሪ ሓቢርካ ናይ ባሕሪ ሃይል ኣሎ ኣብ የብስ እውን ኣብ ዘራኽበካ ክትራኸብ ኢኻ። ንዚ እውን ቀጻልነት ሰላም ዘለዎ ጉዕዞ ንክኸይድ ናይ መንግስቲ ጻዕርን ብዲፕሎማሲ ኣንዊሑ ዝሓዞ ዕማም መሲሉ ይስምዐኒ። ጽቡቕ። ምስዚ ኣተሓሒዘ እውን ከልዕሎ ዝደሊ ወይ ክሓተካ ዝደሊ ኣብ ዓለም ንበሪ ባሕሪ ብጣዕሚ ቀረባ ካብ ዝበሃላ ሃገራት ብ40 ናብ 30 ገለ ኪሎ ሜትር ርሕቀት ካብ ዝርከባ ብቀዳምነት ትፅራሕ ሃገርና ኢትዮጵያ እያ እና ንበሪ ባሕሪ 40 ኪሎ ሜትር ቀረባ ዝኾነት ሃገር ናይዚ ኣካል ተጠቃሚት ወይ ከዓ ናይ ወደብ ተጠቃሚት ናይ በሪ ባሕሪ ተጠቃሚት ዘይምዃና ኸ ብብርኪ ዓለም ለኸም ብሃገር ደረጃ ምኸ ፍትሓዊ ኢልካ ትኣምን? ፍትሓዊ ኣይኮነን። ምክንያቱም ኣባይ እውን ናወራረስኩ ከለኹ ስለ ዝመሳሰል ኣባይ እውን ከይንግድብ ብውዕል ዓለም ኣቀፍ ዝፀንሐ ዝኣረገ ግዜ ዝሓለፎ ከይንግድብ ተገይሩ እዩ። እሱ እውን ተደፊሩ ንክንግደብ ተገይሩ እዩ። ብውዕል ስምምዕነትን ብዘተን ብዲፕሎማሲ ግንኙነትን ንዝሕቶ እዚ ዘይምልስ እንተኮይኑ ከምቲ ትብሎ ኣለካ ኣብ ክሊ 30ን 20 ኪሎ ሜትር እሞ ሃፍትና ዝኾነ ብርስት ሰዋን እናሃለና እሞ 120 ሚልዮን ካብ ባሕሪ ወደብ ዝረሓቐ ኣብ እሞ እቲ ባሕሪ ወደብ ከዓ ተጠቃሚ ዘይብሉ ከፍ ብምዋሉ ስቕ ኢሉ ዝርኢ ነገር ኣይህሉን። ሓላፍነት ዝወስደሉ ነዚ ዝኽልክል ናብቲ ቦታ ዘሎ ናቱ ግደ ይኸውን። ንዝመፅእ ሳዕቤን ብዲፕሎማሲ ዘይኣምን ንእምቲ ዓለም ኣቀፍ ማሕበረሰብ ሕግን ደንብን ዲፕሎማስን ይሉኝታ ሸም ዘይብሉ መንግስትን ጉጅለን እንተሃልዩ ከም መንግስቲ ኤርትራ ንዚ ተሓታትነቱ ናቱ ጉዳይ ይኸውን። እዚ ተዓፅዩ እውን ክነብር ኣይኽእልን። እቲ መፍትሒ ቅድሚ ጦርነትን ጎንፅን ኣሚንካ ብምትሕልላይን ኣርሒቕካ ብምሕሳብን ክኾን ዝግብኦ እዚ እዩ። ኣባይ እውን ተደፊሩ ይቅር። እቲ ዝቐለለ እንዲያም ባሕሪ ኢልካ ምክንያት ጌርካ ንባሕሪ ኢልካ ትገብሮ ፃዕሪ ትገብሮ ጎነፅ ምክንያታዊ ይገብሮ። ንዚ እውን ግዜ ክነውሕ ተዘይኮይኑ ሓድነትናን ጥንካሬ ኣብ ዝህልዎ ናይ ኢትዮጵያ ውሽጥና ዘሎ ጎንፅታት ናብ ሓደ እንተመፂኦም ሓደግኡ ንህዝቢ ኤርትራ ብጣዕሚ ንመንግስቲ ኤርትራ እውን ሓደገኛ እዩ እውን ዝኸውን። ስለዚ ንሕና ወፃኢታትና ብጣዕሚ ሰፋሕቲ እዮም። ኣብ ወደብ ዝኽፈል ዘሎ ኢትዮጵያ ዜጋ ተትፈልጦ ኢን ትሪልየን ዓመታዊ ቅርሺ ዶላራት ዝወፀሉ ብባሕሪ ጥራሕ ኣይኮነን ተራጊፉ ኣብ ደረቕ ወደብ እውን ክራይ ንጥየቐሉ እሞ ብገዛ ባሕርና ጅቡቲ ይኹን ካሊእ ኣካላት ኣብ ሽግር ወዲቕና ዕብየትና ወዲቕና ኣለና። እዚ እውን ባሕሪ ወደብ እንተሃልዩ ባይዘወይ ቅድሚ ኩሉ ተጠቀምቲ ተረባሕቲ ኣብቶም 30 ኪሎ ሜትር ዘለዉ ማሕበረሰብ እዮም። ሌትስ ሴይ ካብ መስመር ዘለዉ ከዚ ቅድሚ ዝዓብዩ ኣብ ናይ ዓፋር መስመር ዘሎ ኣብ ጅቡቲ እኳ ተተኸፊቱ እቲ ንኣብነት ሽሙ ዓሰብ እኳ ተተኸፊቱስ ባዕላ ጅቡቲ መን እያ ሽሙ ዓሰብ ባዕላ ተንሰራሪታ ናብ መንሰራራት ዝበሃል ኣሎ፣ ናብ ፅቡቕ ህይወት፣ ናብ ነበረቶ ህይወት ክትምለስ፣ ውዒት ከተማ ክትከውን፣ ኣብቲ መስመር ዘለዉ ሩት ከተማታት ንሶማሊያ ሓዊስካ ንዓፋር ዘለዉ ብጣዕሚ ተጠቀምቲ እዮም ክኾኑ። እዚያ ኤርትራ ብምግንፃላ፣ ቀይሕ ባሕሪ ብምስኣና ቁፅሪ ብዙሕ ነገር ቁፅሪ ሓደ ዝተጎድኡ ብመስመር ዓዲግራት ዛላምበሳ ዘለዎ፣ ብመስመር ራማ ዓድዋ ዘለዎ እዩ። ብዙሕ ነገራት ይተርፉና። ተሽከርከርቲ ናይ ህዝቢ ፓብሊክ ዝኾና ተሽከርከርቲ ካብ ናብ ኣብኡ ዓሪፈን ምሳሕ ድራር ዓራት ክብላ ከለዋ ኣብኡ ዘጥፍኦ ዘፍስኦ ነዋይ፣ ተሽከርከርቲ ምስ ተሳሓቢተን ኣብ ኢምፖርትን ኤክስፖርትን ንብረት ፅዒነን ጠጠው ኢለን ኣብኡ ዘጥፍኡ ኤክስቼንጅ ኣብ ዓራትን ሆቴላትን ዝዓርፍዎ ኣብኡ እናተንጠባጠበ ዝራገፍ ንብረታት እዚያት ኩሉ ብዙሕ ረብሓታት ኣስኢኑና እዩ። ንኩሉ ህዝቢ ንኩሉ ከዓ ኣብ ሓደ መዳጎን ደንበ ዝተዓፀወ ህዝቢ ኤርትራ እዩ ኣብ ዕፅዋን ክባን ኣትዩ ዘሎ ዕድመ ልክዑ። እዚ እውን ኣንዊሑ ክሓስብ ኣለዎ ህዝቢ ኤርትራ። ምስሓቱ ስልጡን ማሕበረሰብ ኣሎ፣ ነድንቆ ኢና። እንተኽኢሎም ተጥዒሞም ሃገሮም ኣኽቢሮም ተኸባቢርና ንንበር፣ ካባና ዘድልዮም ነገር ይውሰዱ። ንሕና ግን ብመንገዲ ብምልምማፅን ንእምቲ ዲፕሎማስን እኳ እንተበልና ግን ብዓለም ኣቀፍ ሕጊ ሰብ ዋና ሰነድ ኢና፣ ይግበአና እዩ። እዚ እውን መንግስቲ ኤርትራን ህዝቢ ኤርትራን ኣብ ግምት እትዩ ናይዙ 120 ሚልዮን ጥቕምን ረብሓታትን ሓቢርና ንርባሕ፣ ሓቢርና ንጠቐም ዝብል ኣተሓሳስባን ክህልዎ ኣለዎ። እዚ ተፈቶ ተፀልአ ኩናት ክግበር ኣይኽእልን። ብዲፕሎማስና ብዲፕሎማሲ እዩ። ኦልሬዲ ሰነድ ቀሪቡ ኣሎ። ሰነዳት ኣለዉ ትብሎም ኣለኹ። ደጊመ ዝገላፆ ደጋጊመ ሰነድ ኣብ ኢትዮጵያ ኣሎ ዝግበአና ናይ ዓሰብ ጉዳይ፣ ሰነድ ኣብ ሕቡራት መንግስታት ኣሎ፣ ሰነድ ኣብ ፈረንሳይ ኣሎ። ፈረንሳይ ባዕላ ተመሓድሮ ነይራ እያ ዓሰብ። ኣብ ቀይሕ ባሕሪ ብትመሓደረሉ ሰዓት ንኤርትራ ኮይኑ ኣይፈልጥን። ብዙ ታሪክ እዚ እውን ይግበአኒ ኢላ ኢትዮጵያ ብዲፕሎማሲ ሕግን ተኸቲላ ትጥይቕ ዘላ። ካሊእ ከዓ ምዚ ኣተሓሒዘ እውን ጉዳይ በሪ ሃገር ወይ ድማ ጉዳይ በሪ ባሕሪ ሃገር፣ ሃገር ከም ሃገር ኣጀንዳ ኮይኑ ምልዓሉ ዓለም ለኸ ተቐቡልነት ኣለዎ ዶ? ከመይ እዮም ይግምግምዎ እስቲ? ዓለም ኣቀፍ ድሩኽነት ኣለዎ፣ ቅቡልነት ኣለዎ እዩ። ንባዕሉ ኤርትራን ክትግንፀል ከላ ምስ መለስ ዝነበሮም ዲፕሎማሲ ኢህኣደግ ገዛእ ፓርቲ ኮይኑ ናብ ኢትዮጵያ ክመፅእ ከሎ ጉዳይ እቲ ዘደራድር ነበረ ሓደ ኣሜሪካዊ ጉዳይ ዓሰብ ፕራይም ሚኒስተር ኣብ ዝኾኑሉ ድሓር ኣብቲ ሽግር መንግስቲ ቅድሚ ሽግር መንግስቲ ግዜ ዝቐረበ ሕቶ ዘይምቕራቦም ንባዕሎም ኣነ ተዓዚበ እዮም ከልዕሎ ይፅበ ነይረ። ዓሰብ ንኣካል ኢትዮጵያ ገይሩ ኤርትራ ብቱ ዝሓዘቶ ቀይሕ ባሕሪ ብቱ ዝሓዘቶ ታሪክ ናይ ኤርትራ ጣልያን መግዛእቲ ቅድሚኡ እውን ፌደሬሽንን ኢንቴግሬሽን ዝመፀትሉ ታሪክ እውን ክትግንፀል ካብ ዝተቓለስሉ ካብ ገበርዎ ብዙ ክኸዱ ክሳና ተስማሚዖም ስኒት ገይሮም ክፈላለዩ ሓሳብ ይፅበ ነይረ ኢሉ። ኣጋጣሚ ኮይኑ መለስ ግን ኣብ ናይ ዓሰብ ጉዳይ ሕቶ ዘይምልዓሉ ገሪሙኒ ይብል። ኣብ ዳሕራይ ብህይወት ኣሎ እቲ ፈረንጂ እውን ሓደ ኣሜሪካዊ እዩ። ኣዛትዩ ብናይ ዓለም ኣቀፍ ፖለቲካዊ ዘተ ምክልላልን እውቅናን ክረክብ ከሎ ናይ ኤርትራ ብትምፀለሉ እዋን እዚ ሕቶ እዚ እውን ተላዒሉ ነይሩ እዩ። ስለዚ ኣብቲ ጉዳይ ንሱ ኢትዮጵያ እዚ ምልዓላ ዘንውረላ ዝኽፈአላ ኣይኮነን። እኳ ደኣስ ዘንጊዓ። ከም ኣጋጣሚ ኮይኑ ግን ብልፅግና ስርዓት ናብ ስርዓት መፂኡ ኣሎ። ምስግና ይግብኦ። ኣብ ታሪክ ዓብዪ ዓሸራ ኣቐሚጡ ንህዝቢ ኢትዮጵያ ወናኒ ባሕሪ ወደብ ከም ዝገበሮ በዓል ሙሉእ ተስፋ እየ። ብዙሓት ነጥብታት ኣለዉ፣ ርእሱ እኳ ኣይኮኑን ኣብዚ ንምልዓል። ግን ሕፅር ሕፅር ብዝበለ ከም ናይ ነዳዲ ኣብ 2-3 ዓመት እውን ምግባሩ ክወፅእ እዩ። ጋዝ ብተግባር ወፂኡ ኣሎ። ኣባይ ተወዲኡ ኣሎ ተወዚፉ ዝነበረ። ናይ ኢትዮጵያ ሓድነት ዘምፅእ ኣብ ናይ ታርጋ ጉዳይ ናብ ሓደ ዝመፅእ ጅማሮ ብተግባር ተኣትዩ ኣሎ። እዚ ካልኦታት ዘሳንዩና ነገራት ብዙሓት ስራሕቲ እናተሰርሑ ኢትዮጵያ ሓድነታን ኣኽቢሩ ዓቂቡ ኣስማዕሚዑ ናይ ብሄር ጎንፂ ኣጥፊኡ ተረባሕቲ ዘላቕ ሰላም ዘምፀና ኣብ ኢኮኖሚና ምዑላትን ፍርጡም ዝኾነ ጭንታ ዝፈጥር ኣብ ዓለም ካብ ኣፍሪካ ዝበሃሉ ኣለዉ ዝበሃሉ ኣካላት ኣብ ቀረባ ግዜ ብቲ ትኸዶ ዘላ ኣካይዳ ናብቱ ዝድለ ናይ ዓለም ስልጣኔ ከም ስሙ ስርዓት ብልፅግና ዝበልፀገ እቲ ሃገር ከም ዝገብረና በዓል ሙሉእ ተስፋ እየ። ስለዚ ነውሪ ኣይኮነን ኣብ ዓለም ኣቀፍ ሕቶ ምቕራብ ብይግበአኒ ብዲፕሎማሲ ምሕታት ብጣዕሚ ዊዝደም ናይ ለባማት ኣተሓሳስባ ሕጋዊ እውን እዩ፣ ቅቡልነት እውን ኣለዎ እዩ ብዓለም ኣቀፍ። ዓለም ኣቀፍ ኣቢልካ ክትጥይቅ ከለኻ ንብዛ ዓለም ኣቀፍ ሕጊ ዘይቕበል እንተሃልዩ ናብ ጎንፂ ተኣትዩ ናይ ዓለም ኣቀፍ ተፅዕኖን ጫናን ማዕቀብን ኣብ ርእሲ ዘይሰምዕ መንግስቲ ኤርትራ ሓደጋ ከም ዝኾነ እውን ብዙ ኣጋጣሚ እዚ መልእኽቲ ክሕልፍ ይደሊ። ዋንነት በሪ ባሕሪ ብመዳይ ዝነበረና ታሪክ ዓለም ለኻዊ ሕግታት ከመይ ይግለጽ እስቲ? ብመዳይ ዓለም ለኻዊ ሕግታት ከመይ ዝግለጽ? ምኽንያቱ ንሕና ሰብ ዋና ባሕሪ ኢና ነርና። ስለዚ ሃገርና ሰብ ዋና ባሕሪ እንድሕር ነርና ንሕና ከም ኢትዮጵያ ብዓለም ለኻዊ ሕግታት ኸ ከመይ እዩ ዝግለጽ እስቲ? ከመይ ኢኻ ተብራህርሆ? ዓለም ኣቀፍ ሕግታት ንሰብ ሞያ ናይ ዓለም ኣቀፍ ጎንፅን ኣተኣላላይን ጂኦፖለቲካሊ ናኦም ክንገድፎም ኣብዚ ዝውሃቦም ዕድሆን ብዛዕባ ከብራህርሁ እውን ይግባእ። ከም ህንዲ ዝፈልጦ ከም ዓቕመይ ግን ሓንቲ ባሕሪ ትውንን ነበረት ሃገር ሓደ ግዜ ክትስእኖ ትኽእል ኢኻ። ምክንያቱም ሓደ በኹሪ ወድኻ ገዝመ ግዚምካ ጉጂ እንተውፂእካዮ፣ ተዘግዘምካዮ ንብረት ሃፍቲ መሊስካ ንብረተ እዩ ኣነ እዩ ጉጂ ክትወፅእ ዝሂብካዮ ሂበካ እምበር ኢልካ ክትምልሶ ኣግባብነት የብሉን። ኦር ብኣፍልጦ ሓንቲ ዓዲ እንተገንፂላ፣ ኣሚንካላ እንተኸይዳ ብቃልሲ ድዩ ብዝናይ ባዕላ ኣካይዳ by any means out of control ካብቲ ሃገር እንተወፂኣ፣ መሊስካ ባሕረይ እዚ ነይሩ እዩ፣ እዚ ናተይ ግዛኣት እዩ፣ እዚ ቦታ እዚ ናተይ ኢልካ ክትምልሶ ኣይትኽእልን። ሓደ ግዜ ወፂኡ ብኡ ኣይኮነን ግን ናይ ዓሰብ ንጥይቆ ዘለና ኸዚ ብዋንነት ሕግን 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 እዩ። ኣካል ኤርትራ ኣይኮነን ዓሰብ ኢና ዝብል ዘለና እምበር ትማል ባሕሪ ወደብ ነይርኒ። በቃ ኦረዲ ሰብ ታሪክ ዝውቀሱ ኣብቲ ታሪክ ዝፈፀሞ ስሕተት ፍላጥ ብዘይፍላጥ ሓደ ግዜ ንሶም ገይሮም ኣለዉ። ንምንታይ ኢና ዕዳታት ናይ ዝሓለፉ መንግስታት ዕዳ ንኸፍል ዘለና? ናይቱ ዜጋታትን ሙሉእ ሓላፍነት ስለ ዝወስዱ ኮንቲኒስሊ ብህይወት ይሃሎ ይሃሎ ናይ ሓደ ሃገር መራሒ ዕዳ ዝኸፍል ናይቲ ሃገር ዕዳ ስለ ዝኾነ እዩ። ስለዚ ሓንቲ ሃገር እውን ፈቒዳ ኣግንፂላ ብቱ መሪሓ ኣቢላ ዋላ ስሕተት ይኹን እንተሂባ ክትምልሶ ግቡእ ኣይኮነን። ምክንያቱም ሓደ ግዜ ከምቲ ውላድካ ጉጂ ክወፅእ ዝሃብካዮ ሃፍቲ መልሶ ክትብሎ ዘይትኽእል፣ ኦረዲ ሓደ ግዜ ሂብካ ኢኻ፣ ሃፍቱ እዩ፣ እውቅና ረኺቡ ኣሎ፣ ብኡ እዩ። ናይ ጉዳይ ዓሰብ ጉዳይ ግን ምንም ተኣምር ዘራኽብ ጉዳይ የብሉን። ናብ ቀይሕ ባሕሪ ብግንባር ናይ የብስ ደረቕ መሬት ትውንኖ ናይ ባዕሉ መሬት ምክላል እውን ይፍለጥ እዩ። ኣብ ጂኦ ፖለቲካል ኣሰፋፍራ ይፍለጥ እዩ። ካርታ ሒዛ ባብ ባሕሪ ትኸይድ፣ ካርታ ዓሰብ ሒዛ ኢትዮጵያ ትውንን። ካብኡ እንድሓር ኣፍተር ኤ ታይም ኤርትራ ፎትያ ከም ንምዕራብ ጀርመንን ምስራቅ ጀርመንን ናብ ሓደ ዝመፅኦ፣ ናብ ሓደ ዝመፅኦሉ ኣጋጣሚታት ምስ ረብሓታትና ዘስማምዐና ነገር ክህሉ ይኽእል ኣብ ሂደት ኣብ ቀፃሊ። ተዘየለ ግን እስካዕ ሓደ ግዜ ፎቲኻ ዝሃብካያ ዘገንፀልካያ ብዓንቀፅ 39 ቢሉ እስካዕ ዝተፋናወት ሓንቲ ኣብ ሕገ መንግስትኻ ኣስፊርካ እስካዕ ዘፋናኻያ ምስ ባሕራን ምስ ገሊኣን ኸዚ ተመለሲ ክትብላ ወይ ብሓይሊ ክትጎብጣ ኣስቸጋሪ እዩ። ግን ምጉባጥ ግን ዝኸፍኦ ነገር ግን መጨረሻ ከጋጥም እውን ይኽእል እዩ። እዚ ክትብሎ ኣይትኽእልን። ናብ ጎንፂ ኢኻ ትኣቱ፣ እንታይ ምኽባል? ናብ ጎንፂ እንተኣቲኻስ ምንም ተኣምር ከም ሓድሽ ሪፎርሜሽን፣ ሓድሽ ጂኦፖለቲካል እዩ ክፍጠር ኣብ ኤርትራ። ኣይፍጠር እውን ክትብሎ ኣይትኽእልን። እንተ ግን ቅድሚ እቲ ጨንቅን ፀበባን ተፈቓቒድካን ተፈታቲኻን እቲ ዝግበአካ ዓለም ኣቀፍ ዝኣመነሉ ሕጊ ዓሰብ ናብ ኢትዮጵያ ናብ ንቡር ክምለስ መንግስቲ ኢትዮጵያ ንህዝቢ ዝጥየቆ ጥያቄ ህዝቢ ናይ መንግስቲ ኢትዮጵያ ሕቶ ናይ ህዝቢ ኢትዮጵያ ሕቶ እዩ። ህዝቢ ኤርትራን መንግስቲ ኤርትራን መንግስቱን ህዝቡን ናይ መሬት ዘሎ ድማ ኤርትራን መንግስቱን ህዝቡን ድማ ነዚ ኣሚኑ ብሰላማውን ዲፕሎማስን ብሰናያ ኣብዚ ጉዳይ እዚ ክውዳእ በዓል ሙሉእ ተስፋ እየ። ስለዚ ከምቲ ዝቐረበ ቅድም ኢልካ ጎሳየ ሓደ ግዜ እንተኸፊእካ ናብ ዓመፅ ተኣቱ ኢኻ፣ መጨረሻ ክትኣቱ ትኽእል ኢኻ። ሓደ ግዜ ዝሃብካዮ ውህብቶ ዝተኣመነሉ ከም ሃገር ሪኮግናይዝ ዝተዋሃበ ነገር ግን ክትምልሶ ብዓለም ኣቀፍ ሕጊ እውን ድጉፍነት እውን የብሉ። እዚ ተታሒዙ እውን መንግስቲ ኣብ ናይ 2018 ኣንፈቱ ብዋንነት ጉዳይ ክልተ ማያት ኢሉ ዘልዕሎም ሓሳባት ኣሎ። እዚ እንታይ ማለት እዩ ትለካ ኣለኹ። ክልተ ማያት ክንብል ከለና ኣብዚ እውን ምእንቲ ክብርሃልካ ጉዳይ ኣባይና ጉዳይ ወደብ ዘልዕሎ ኣሎ። እቲ ሓደ ዓንተ እውን ትገልጾ ነርካ፣ ጉዳይ ኣባይ ወይ ከዓ ናይ ኣባይ ዝምልከት መንግስቲ ኢትዮጵያ ብዝኸዶ ውሕልል ዲፕሎማሲያዊ መንገዲ ኢትዮጵያውያን ብምትሕባር ብገንዘብ ኢትዮጵያውያን ብናይ ባዕሉ ገንዘብ እዚ ግድብ እዚ ተመሪቑ ኦልሞስት ሓይሊ ኣብ ምምንጫው ዓብዪ ተራ እናገበረ እዩ ዝርከብና። ስለዚ እዚ ሓደ ዓብዪ እዩ ንኢትዮጵያውያን ዓብዪ ናይ ዲፕሎማሲ በሪ ዝኸፈተ ኢና። ስለዚ እቲ ሓደ እዚ እንትኾን እንተሎ እቲ ካልኣይ ከዓ ጉዳይ ወደብ ወይ ከዓ ጉዳይ ባሕሪ እዩ፣ እቲ ካልኣይ ጉዳይ ማያት ኢሉ ዝገለፀና። ስለዚ እዚኦም ከመይ ኢኻ ትገልፆም እስቲ? ክልተ ማይ ክበሃል ከሎ ብርእሰ ጉዳይ ኣጀንዳ ነጥቢ መመያየጥ ጌርካ ምቕራብ ርእሰ ጉዳይ ግቡእ እዩ። ማይ ክበሃል ከሎ ወሳኒ እዩ። ኣብ ዓለም እቲ ዝዓበየ ማያዊ ኣካል ውቅያኖስ ሃይቅታት ሓዊስካ እዩ። ሰብነትና ናይ ህዋሳት ናይ ሰብ ፍጡር እውን 80 ፐርሰንቱ ማይ እዩ ኣካላቱ። ስለዚ ኣብ 120 ሚልዮን ህዝቢ ዝነብረሉ ቆዳ መሬት ባሕሪ ክስእን ከሎ ብጣዕሚ ኣስቸጋሪ እዩ። ብዘይ ድሕር ፐርሰንታል ናይ ዓለም ማይ ብዝሃ ህይወት ወሳኒ ፐርሰንት ካብ ሓዘ ማያት የድልዩና እዮም። ኣባይ ሰው ሰራሽ ሃይቅ ተሰሪሑ ኣሎ። ኤሌክትሪክ የምንጩ፣ መስኖ ኣገልግሎት ኣለዎ። ንቱሪስት ተመራፂ ይገብሮ ንቱሪስት መስሕብ፣ ምክንያቱም ብዲዛይንን ፕላንን ዝተሰርሐ ምቹው እዩ። ዓሳ ኣለዎ ሃፍተ ገነት። ሓደ እዚ ደማይ ብውዝፍ ተጀመረ ኣብ ከይዲ ጎንፂ ኣብ ናይ ውሽጥና ፖለቲካዊ ጎንፂ ኢኮኖሚያዊ ኢንተርኣፕሽን ድቀት ኣብ ዘለዎ እዋን ሰባት ተጉላእሊኡ ናይ ንግብፂ ጎራብቲ ማለት እዮም ዝቃወሙና ተጉላእሊኡ ከይተገደበ ንክተርፍ ዝገብርዎ ፃዕሪ ምስ ኣብ ናይ ባዕልና ባዕልና ክንበኣስ ከለና ኣብ ናይ ክልተና ጎንፂ ነቲ ሓደ በትሪ ብምቕባል ብምስናቕ ብሎጂስቲክን ብብዙሕ ነገር ሓሳብን ከጓንፁና ጀሚሮም እዮም። ባዕሉ ባዕሉ ገዛእ ፓርቲ ህወሓት ኮይኑ ነዚ ጠቅላይ ሚኒስትር መለስ ንክግደብ ዓሸራ ኣቐሚጦም መሃንዲሳት ባዕልና ፋይናንሻል ባዕልና ኣብ ዝበሉሉ ሰዓት ኣብ መዓልዎ መወዳእትኡ ንኸይበፅሕ ዝግበር ዝነበረ ሽርሒ ፖለቲካዊ ፕሮፓጋንዳን ዕንቅፋታትን ምርዳእ ንኽእል ኢና። ነዚ ኩሉ ተሓሊፉ ግን ብሳላ ጠንካራ መንግስትን ህዝቢ ኢትዮጵያን ብናይ ባዕሉ ፃዕሪ ኣብ ኣንደምታ ኣብ መጨረሻ ጫፉ በፂሑ እዩ። ዝነበሩ ሕልኽላኻት ናይ ሙስና ነገራት ተበቲኾም ከም ሓዱሽ ሪፎርሜሽን ስራሕቲ ተሰሪሖምሉ ኣብ ደረጃ ኣባይ ተገዲቡ ምርኣይና ብጣዕሚ ንኢትዮጵያ ህዝቢ ኢትዮጵያ ዓብዪ በዓል ውለታ በዓል ፀጋ ንኾርዐሉ ሓደ ሃፍቲ ሓደ ማይ ኣካል እዩ። ኣብ ናይ ዓሰብ ጉዳይ ድማ ከምቲ ኣብ ናይ ባሕሪ ዝበልክዎ ድማ እቲ ወሳነ ናይ ተፈጥሮ ባሕሪ ፀጋታት ብዙሕ ኣለውዎ። ነዚ ባሕሪ እዚ ባሕሪ ወደብ ኢትዮጵያ ወኒና ባሕሪ ሃይል ኣብቲ ባሕሪ ኣቐሚጣ ኣብ ናይ ባሕሪ ኣብ ናይ ኣየር ክልል ሰማይን ምድራዊ ዴሞግራፊ ጂኦግራፊካል ኣቀማምጣን ኣብ ናይ ባሕርን እንተወኒና ብጣዕሚ በዓል ምልእቲ ፀጋ እያ። ዓሰብ እንተወኒና ኢትዮጵያ ከዓ ኤርትራን ቀይሕ ባሕርን ናብ ኢትዮጵያ ንምእታው ዝቐለለ እዩ። ምክንያቱም ኤርትራ ዝተገንፀለትሉ ምኽኒት ቀይሕ ባሕርን ዓሰብን ንኢትዮጵያ ስኢንካ ብክራይ ዝሕሽ ቻርጅ እናገበርካ ንኢትዮጵያውያን ኣብ ትገብሮ ኢምፖርትን ኤክስፖርትን ዝሐሸ ከም ሲንጋፖር መርአያ ኤግዛምፕል ተገይሩ ተወሰደሉ ከምዚ ክንከውን ክንዓቢ ኢና። ኢኮኖሚያዊ ግሮዝ ክነምፅእ ኢና። ኢትዮጵያ ደቂቓ እሶም ስልጡናት ኮይኖም ብባሕርን ብናይ ባዕሎም ፃዕሪ ብቲ ኣብ ዝነብርዎ ናብራን ልዕሊኡ ብናይ ወደብ ክራይን መገዛ ወደብና ብወደብ ክራይን ሓለፋ ተረባሕትን ናይ ኢኮኖሚ ብልፅግና ክርእዩ ዝተሓሰበሉ ስራሕ ስለ ዝኾነ እዚ ከዓ ብናይ ሰንኪ ዘይምዕሩይ ምሕደራ ናይ ፖለቲካ ጂኦፖለቲካል ናይ ኤርትራ መንግስቲ ኣብ ናይ ኢትዮጵያ ተሳንዮ ብዘይምኻዱ እቲ ዝሓሰብዎ ሓሳብ ከሳኽዐሎም ኣይቀረየን ኣይተሳኽዐሎምን። ወረዳ ዜጋታታ ኤርትራውያን ኣብ ስደትን ኣብ ብዙሕ ነገርን ድኽነትን ትርከብ ገይርዋ ኣሎ። እዚ ውዒላ ሓዲራ ድሕር ዓሰብ ወኒና ኢትዮጵያ ቀይሕ ባሕሪ ኢትዮጵያ ቀይሕ ባሕሪ ሙሉእ ኤርትራ እውን ናብ ኢትዮጵያ በበጎ ፍቃድነት ብድልየቶም ዘይኣትውሉ ምኽንያት ኣይህሉን። ምክንያቱም ባሕሪ ወደብ ከካርዮ ይከኣሉ እቲ ዝሓሰብዎ ነገር ኣይኮነሎምን። እቲ ዘሎ መንግስቲ እውን ብህይወት ነባሪ ኣይኮነን። ብባዮሎጂካል ናቹራል ለውጥ ዘይክነብር ይኽእል እዩ። ፅባሕ ኣብ ሓድሽ ወለዶ ሓድሽ ኣተሓሳስባ እንታይ ኣተሓሳስባ ኢንቴግሬሽን ምስ ኢትዮጵያ እንታይ ሒዙ ከም ዝመፅእ ኢሊት ኤርትራ ዝፍጠር ነገር ናይ ፅባሕ ተስፋ ወለዶ ኣይንፈልጥን። ፅቡቓት ነገራት ክህልዉ ይኽእሉ። ሓቢርና ዘይንዓብየሉ፣ ሓቢርና ሓድነትና ዘይነጠናኽረሉ፣ ሓቢርና ብኢኮኖሚካሊ ዘይንዓብየሉ ምኽንያታት ኣይህሉን። ባሕሪ እናሰፍሐ እምበር እንኳዕ ተጀመረ እምበር መእተዊ ጥራሕ ናብ ዓሰብ ንርከብ እምበር ሙሉእ ኤርትራ ቀይሕ ባሕርን ዘይንረኽበሉ መረዳእታ የለን። ብጎንፂ ከይኮነስ ብሰነያ ባዕሉ ብሰናይ ፍቃዱ ኤርትራውያን ናብ ኢትዮጵያ ዘይፅምበሩሉ ሂደት የለን። ምክንያቱም ኣብ መንጎኦም ዝነበረ ጀርመናውያን መንደቕ እውን ናብ ኣፍሪሶም ናብ ሓድነት መፂኦም እዮም። ናይ መወዳእታ ሕቶና ዝኸውን ዘለናሉ ዞባ ቀርኒ ኣፍሪካ ኣብ መስርሕ ጂኦፖለቲካ ዓለምና ተባሃጊን ተኣፋፍን እዩ እሞ ከም ሃገር ክህልወና ዝግባእ ኣሰላልፋ ምውናን በሪ ባሕርን ናይዚ ወለዶ ሕቶ ሞትን ሕውየትን እዩ ምባል ይከኣል ዶ? ምክንያቱ ኢለካ ተኣፋፍን ተደላይን እዩ እቲ ሕዚ ነልዕሎ ዘለና ሓሳብ ኣጀንዳና። ከመይ ኢና እስቲ ክንገልፆ ንኽእል እዚ? ቀርኒ ኣፍሪካ ካብ ጎነፅ ነፃ ዝኾነ ብዲፕሎማሲ ሓሳብ ኢትዮጵያ ስቕ ኢላ ኣይኮነትን ሕቶ ኣልዒላ። ዝኣመነት ኣሚና እያ። ዝኣመነቶ እውን ዓለም ኣቀፍ ሕጊ ፐርፐዝሊ ፕሮፖዛል ዘቕረብዎ ሓሳብ ይግበእ ክዝብል ስለ ዘሎ እዩ። ንኡ ተኣማሚና እውን እያ። ብዲፕሎማሲ እያ ትብል ዘላ። ኣዋጣዊጣ ታንክን መድፍዕን ድሮንን ኣፃዊዳ ክዘምት እየ የበለትን። ብዲፕሎማሲ ክውድእ እያ ትብል ዘላ። ስለዚ ምስ ናይ ቀርኒ ኣፍሪቃ ጎንፂ ኔጋቲቭሊ ፖለቲካሊ ዘርኢ ዘውቅስን ዝእንፍን ኣይኮነን። ብሓይሊ እውን እንተንቀሳቐስ እውን ካብ ባሕሪ ወደብ ንላዕሊ ካሊእ ህይወት የለን። ህይወት ካብ ጎረሮኻ ተቆሊፍካ ክትነብር ኣይትኽእልን። ዘለካ መማረፂ ብሓይሊ እውን ክትደፍእ ትኽእል ኢኻ። ግን ናብኡ ከይበፅሐ ናብ ብዲፕሎማስን ዓለም ኣቀፋውን ሕግታትን ሕግን እዩ። ብዙ መሰረት ድርድር ተጀሚሩ ኣሎ። ዓለም ኣቀፍ ሰባት ዝምልከቶም ኣትዮም ንኤርትራ እውን ኣዘራሪቦም ኣለዉ፣ መንግስቲ ኢትዮጵያ እውን ኣዘራሪቦም ኣለዉ። ካብኡ ንደሓር ናብ ጎንፂ እንተተኣትዩ ግን ናብቲ ዓንቶ ዝበልክዎ ናብ ዘይ ተጠያቕን ሙሉእ ኪሳራን ናይ መንግስቲ ኤርትራን ህዝቢ ኤርትራን እዩ ክኸውን። ቅድሚ እዚ ግን ናይ ኢትዮጵያ ከይኮነ ዘውቅስ፣ ኣብ ቀርኒ ኣፍሪካ ህውከት ምፍጣር ከይኮነ መልእኽትን ኔጋቲቭሊ ሕማቕ ተርእዮ ዝኸውን ነቱ ይግብአኒ ኢሉ ብሰነድ ዘቕርብ ዝቐረበሉ ሕቶ መንግስቲ ኤርትራ ንዚ ዘይምቕባል ዝፈጥሮ ህውከትን ጎንፅን ናቱ ሓላፍነት ግደ ይኸውን። እዚ ኣብ ናይ ቀርኒ ኣፍሪካ ብዲፕሎማሲ ክበሃል ከሎ ዲፕሎማሲ ብዘተን ብምትእምማንን እዩ። ብዘተ ተዘይኮይኑ ናብ ዝብል ትሕቶ ነምፀዮ እሞ ብዘተን ብዲፕሎማስን ክምለስ ተዘይተኻኢሉ ስዒኡ እንታይ ክኸውን ከም ዝኽእል ናብ ጎንፂ ክትኣቱ ትኽእል ኢኻ። ጎንፂ እውን ጥፍኣተኛ ፈልዩ ዓለም ኣቀፋዊ ሕጊ ንምፍላይ ዝቐለለ እዩ ዝኸውን። ኣብዚ ዓለም ኣቀፍ ናይ ኣፍሪካ ሕብረት እውን ኢዱ ከእቱ ይኽእል እዩ። ኣብቱ ኣብ ውሳኔን እስካብ ናይ ኢድ ምኣታውነት እውን ክህሉ ይኽእል እዩ ፅዕንቶ ብምፍጣር። ጋሻና ወይ ድማ ፖለቲከኛ ኣይተ ገብረስላሴ መዝገበ፣ ኣብ ጉዳይ በሪ ባሕሪ ዝምልከት ንዝሃብካና ስፍሕ ዝበለ መብራህርሂ ብጣዕሚ ኢና ክነመስግን ንደሊ። ክብረት ይሃበለይ። ኣነ እውን ብስም ተዓዘብትን ተመልከትትናን ኢትዮጵያውያን ትግርኛ ተዛረብትን ኢሎም እውን ዝኸኣሉ ዝሰምዑ ካልኦት ዜጋታትናን ብሽም ብዙሃን ናብ ብዙሃን መጋነኛ ተረኺበ ሓሳበይ ክገልፅ ኣብ ናይ ባሕሪ ጉዳይን ፖለቲካዊ ትንተናን ዝተዋሃበኒ ዕድል ካብ ልቢ የመስግን። ክቡራትን ክቡራንን ተመልከትና፣ ኣብዚ ኣብ ስቱዲዮና ዝነበረና ፃንሒት በተለይ ኣብ ጉዳይ ባሕሪ ዝምልከት ምስ ፖለቲከኛ ገብረስላሴ መዝገበን ዝነበረና ፃንሒት ነዚ ይመስል ነይሩ። ኣብ ዝቕፅል ከዓ ብካልኦት ኣጀንዳታት ክንራኸብ ኢና። ክሳብ ሽዑ ሰናይ ቅንያት፣ ሰሰናይ ንዓኹም።